እዚ ናይ ቲቪ ኢስላማ ብትግርኛ ቋንቋ ዝቐርብ መደብ ናይ ትግርኛ ዳዕዋ እዩ። ቲቪ ኢስላማ ናይ ደቂ ሰብ መምርሒ። يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل. الحمد لله وكفى، والصلاة والسلام على النبي المصطفى وعلى آله وأصحابه أهل الوفاء والتابعين ومن بهداهم اقتفى، أما بعد. ክቡራት ኣሕዋትን ኣሓትን፣ ብቐዳምነት እቲ ልባውን እስላማውን ዝኾነ ምዉቕ ሰላምታይ፣ እቲ ሰላምታ ናይ ሰብ ጀና ኣብ ጀና ዝኾነ ከቕርበልኩም ደስ ይብለኒ። السلام عليكم ورحمة الله وبركاته. እዚ ሎሚ ሒዝናልኩም ቀሪብና ዘለና መደብ ሓድሽን ነቶም መንእሰያት ኣሕዋትናን ኣሓትናን ኣዝዩ ኣድላይን ጠቓምን ዝኾነ መደብ እዩ። እዚ መደብ ኩርናዕ መናእሰያት ይበሃል። ናይዚ መደብ ቀንዲ ዓላምኡ፣ ቀዳማይ፣ መንእሰያት ንዲኖም ብትኽክል ክፈልጡን ካብቲ ኣጉል ባህልታትን ሽርክታትን ርሒቖም ኣብ ተውሒድ እምነቶም ጸኒዖም ቀጥ ንኽብሉን፣ መንእሰያት ናይ ጽባሕ ወለዶ ተረከብትን መራሕትን ንኽኾኑ ዘብቅዖም ተፈላለየ ዲናውን ኣስተምህራውን ምኽሪ እንዳለገሰ ዝምልምልን ዘሰልጥንን፣ እቲ ንመንእሰያት ኣብ መዓልቲ ህይወቶም ዘጋጥሞም መሰናኸላታትን ጸገማትን ብኸመይ ከም ዝብድህዎን ዝሕብርን ዝምዕድን ዝኾነ መደብ እዩ። يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل. بسم الله والحمد لله والصلاة والسلام على رسول الله صلى الله عليه وعلى آله وصحبه ومن تبعهم بإحسان إلى يوم الدين. أما بعد، ክቡራት ተኸታተልቲ መደብና፣ السلام عليكم ورحمة الله وبركاته. እንቋዕ ናብ መደብ ኩርናዕ መንእሰያት ደሓን መጻእኩም እንዳበልኩ፣ ዕዙዝን ምዉቕን ሰላምታይ ከቕርበልኩም ደስ ይብለኒ። እንሻኣላህ፣ ሎሚ ንመንእሰያት ኣሕዋትናን ኣሓትናን ጠቓሚ ዝኾነ ዲናዊ ኣስተምህሮታትን ምኽርታትን ምዕዶታትን ዝሓዘለ ትሕዝቶ ከነቕርበልኩም ኢና። መጀመርያ፣ እስልምና መንገዲ ህይወተይ እዩ እትብል ሓጻር ኣርእስቲ ጀሚርና፣ ቀጺልና፣ اختيار الصحبة الصالحة፣ ማለት ጥዑያት መኻይዲ ኣዕሩኽትና ወይ መሓዙታትና ክንመርጽ ይግብኣና ትብል ትሕዝቶ ብኽቡር ሸኽናና ሸኽ ሙስጠፋ ዓሊ በኺት ክነቕርበልኩም ኢና። ብምቕጻል፣ ብዙሕ ምኽርታት ዝሓዘለት ኣዝያ ኣድላይት ዝኾነት ኣርእስቲ፣ الكلمة الطيبة፣ ጥዑም ዘረባ እትብል ኣርእስቲ ብኽቡር ሸኽናና ሸኽ እብራሂም ስራጅ፣ ረቢ ይርሓመሉ፣ ተዳለወት ከነቕርበልኩም ኢና። እስኪ እንሻኣላህ ኣብዚ ምሳና ምክትታልኩም ጽቡቕ ኣጅሪ ትኸስብሉን ሓሰናት ድማ ትሽምቱሉ ክኾነልኩም በዓል ዓብዪ ተስፋ እየ። ኣብዛ ዓለምና እቲ ዝዓበየ መዋዳድርቲ ዘይብሉ ወዲ ሰብ ካብ ፈጣሪኡ ክረኽቦ ዝኽእል ኒዕማ ጸጋ እንታይ ኢልና ምስ እንሓትት፣ መልሱ ረቢ ስብሓን ወተዓላ ሙስሊም ገይሩ ክመርጸካ ከሎ እዩ። እቶም ሙእሚኒን ረቢ በቲ ዝሃቦም ናይ እስልምና መምርሒ ከመስግንዎ ከለዉ ኣብ ቁርኣን ከምዚ ይብሉ፣ وقالوا الحمد لله الذي هدانا لهذا وما كنا لنهتدي لولا أن هدانا الله። እቶም ሙእሚኒን ይብሉ፣ ምስጋና ይብጽሓዮ ንኣላህ ናብ እስልምና ዝመርሓና። ንሱ እንተ ዘይመርሓና ነይሩሲ፣ ባዕልና ንነፍስና ክንመርሓ ኣይምኸኣልናን ነይርና ብማለት ንጎይትኦም የመስግንዎ። እስልምና እቲ ኣላህ ስብሓንሁ ወተዓላ ሓርዩ ዝመረጾ እምነት ንዓና ኮይኑ፣ ንህይወትና ዘድልያ ነገር ኩሉ ኣጠቓሊሉ ዝሓዘ መምርሒ እዩ። قال الله تعالى: اليوم أكملت لكم دينكم دينكم وأتممت عليكم نعمتي ورضيت لكم الإسلام دينا። ሎሚ ዲንኩም ምሉእ ገይረዮ እየ፣ ናተይ ህያብ ኒዕማይ ድማ ኣብ ልዕሌኹም ኣፍሲሰዮ እየ። ንእስልምና ኸዓ ዲንኩም ንኽኸውን መሪፀዮ ኣለኹ ይብል ረቡና ስብሓንሁ ወተዓላ። ንእስልምና ገዲፉ ካልእ እምነታት ዝሓዘ ረቢ ንእምነቱ ነፂጉ መዓልቲ ቅያማ ኸዓ ካብቶም ክሳራታት ከም ዝኸውን ይገብሮ። ረቢ ካብኡ ይሓልወና። ናይ እስልምና መምርሒ መዓስ ኢና እንጥቀመሉ ምስ እንብል፣ ኩሉ ናይ እስልምና መምርሒ ዓቕምና ብዝፈቕዶ መጠን ኣብ ሙሉእ ህይወትና ከነተግብሮ ይግብኣና። قال الله تعالى: قل إن صلاتي ونسكي ومحياي ومماتي لله رب العالمين። ረቢ ስብሓንሁ ወተዓላ ይብሎም ንረሱል ከምኡ እውን ንዓና፣ በል ብርግጽ እቲ ምስጋደይን እንስሳ ምሕራደይን ህይወተይን ሙማተይን ኩሉ ንኣላህ እዩ፣ ረቢ ናይ ዓለማት ጥራሕ እዩ ዝግባእ ይብል ማለት እዩ። ኣብ ካልእ ኣያት እውን ይብል፣ يا أيها الذين آمنوا ادخلوا في السلم كافة። ኦ ኣንቱም ብረቢ ዝኣመንኩም ኣብ እስልምና እተዉ ብምሉእ ናይ ህይወትኩም ተግባራት ይብል ረብና ስብሓን ወተዓላ። ስለዚ ካብዚ ክቡር ኣያት ናይ ረቢ እንርድኦ እቲ ናይ እስልምና መምርሒታት ንገሊኡ ንኽተሎ ንገሊኡ ድማ ሸለል ክንብሎ ኣይግብኣናን። እዚ እንድሕር ደኣ ኮይኑ ገና ብምሉእ ህይወትና ኣብ እስልምና ኣየእተናዮን ወይ ድማ ኣይተኸተልናዮን ማለት እዩ። ሰይድና ዑመር ረዲየላሁ ዓንሁ እንታይ ይብሉ? نحن قوم أعزنا الله بالإسلام فمهما ابتغينا العزة في غيره أذلنا الله። ሰይድና ዑመር እንታይ ይብሉ? ረቢ ይፍተወሎም። ንሕና ኣላህ ብእስልምና ገይሩ ዘኽበረና ህዝቢ ኢና። እንተ ደኣ ንዕኡ ገዲፍና ካብ ካልእ ክብረት ኣናዲና እሞ ኣላህ ሕስረት የውርደልና ይብሉ ማለት እዩ። ስለዚ ንሕና ብእስልምናና ክንሕበን ይግብኣና። ንእስልምናና ኣብ ተግባር ከነውዕሎ ይግብኣና። ወረብና ስብሓንሁ ወተዓላ ኩሉማ ነቲ ዲንና ኣብ ተግባር ምስ ነውዕሎ ድማ ኸዓ ኣላህ ስብሓንሁ ወተዓላ ኣብ መነባብሮና ይኹን ኣብ ናይ ኣኼረና ድማ ኸዓ ዕዉታት ከም ንኸውን ይገብረና ማለት እዩ። ربنا يوفقنا لما يحبه ويرضى። ክቡራት ተኸታተልቲ መደብና፣ ኣብዚኣ ሓንቲ ልቢ ትትንክፍ ዛንታ ናይ ሓደ ሓድሽ ዘስለመ ምስ ኣዲኡ ዝገበሮ ከዕልለኩም ፍቐዱለይ። ይበሃል ሓደ ወዲ ምስ ኣዲኡ ስጋብ ጎቢዙ ወዲ 18 ዓመት ዝኸውን ተቐሚጡ፣ ካብኡ ግን ካብኣ ርሒቑ ኣብ ዝተፈላለየ ቦታ ንነዊሕ ዓመታት ይቕመጥ ነበረ። ብኣጋጣሚ ኣብቲ ዝነብረሉ ቦታ ምስ ኣስላም ሰባት ተፋሊጡ ዕርክነት መስረተ። ናይቶም ኣዕሩኽቱ ፍሉይ ጠባይን ስነ ስርዓትን ስለ ዝማርኾ ኸዓ ናይ እስልምና እንታይነት ንኽፈልጥ መጽሓፍቲ እንዳንበበ እንዳሓተተ ክመራመር ጀመረ። ኣብ መጨረሽታ ኣብ እስልምና ድማ ኸዓ ኣተወ። ሓደ ግዜ ሓንቲ ሓዲስ ናይ ረሱል ሰለላሁ ዐለይሂ ወሰለም ብዛዕባ ንወለድኻ ምእላይን ምንክብኻብን ዘለዎ ኣጅሪ ምስ ሰምዐ ብጣዕሚ በታ ሓዲስ ተማረኸ። እቲ ሓዲስ ትብል ንወለዱ ዝንከባኸብን ዝምእዘዝን ልክዕ ከም ናይ ሓጅ ዝገበረ ሰብ ኣጅሪ ይወሃቦ ትብል ነበረት። እዚ ምስ ሰምዐ ነታ ንነዊሕ ዓመታት ብኣካል ዘይረኣያ ወላዲቱ ክበጽሓ ወሰነ። እግረ መንገዱ ፍዮርን ፍሩታትን ተማሊኡ ናብ ገዛ ኣዲኡ ኣምርሐ። ወላዲቱ ድሕሪ ነዊሕ ዓመታት ንወዳ ብምርኣያ ብጣዕሚ ተሓጒሳ ብደሚቕ ኣቀባብላ ጌራ ተቐበለቶ። ካብዚ መዓልቲ ንደሓር ኩሉ ግዜ ኣከታቲሉ ናብ ኣዲኡ እንዳመጸ ብሓባር ጥዑም ግዜ የሕልፍዎ ነበሩ። ግን ኩሉ ግዜ ገጹ ኣዲኡ ኣትኪሩ ክጥምታ ከሎ ዓይኑ ንብዓት ይስዕሮ ነበረ። ነዚ ነገር ብተደጋጋሚ ከምኡ ክገብር ኣዲኡ ምስ ተዓዘበቶ፣ "ንምንታይ ከምኡ ትገብር ኣለኻ?" ኢላ ሓተተቶ። ንሱ በላ፣ "ኣደይ፣ ኣነ እስልምና ተቐቢለ ሙስሊም ኮይነ ኣለኹ። ኣብ እስልምና ናይ ኣደ ደረጃ መቓም ኣዝዩ ዝለዓለ ከም ዝኾነን እቲ ካብ ረቢ ዝርከብ ዓብዪ ዝኾነ ኣጅሪ ተንቲኑ ነገራ። እቲ ንዓይ ዘብክየኒ ዘሎ ጉዳይ ግን ንስኺ ከም ዘለኽዮ እንተ ደኣ ሞይትኪ፣ ኣነስ ካብ ሓዊ ጀሃነም ከድሕነኪ ዓቕሚ ዘይብለይ ብምዃነይ እዩ እቲ ንዓይ ዘብክየኒ ዘሎ ኢሉ ምስ ነገራ፣ ኣዲኡ በቲ ኣብ ወዳ ዝረኣየቶ መልክዕን ግርማን ናይ እስልምና ተማሪኻ፣ ሽዑ ንሽዑ ድማ ብምሉእ ልባ እስልምና ተቐበለት። ክቡራት ሰማዕቲ፣ ኣየ እዚ ዲን እስልምና እንተ ደኣ ብሓቂ ብተግባር ተመስኪሩሲ ክንደይ ይምልክዕን ክንደይ ይጽብቕን እዩ እቲ ናቱ እምነቱ። ኣላሁ ኣክበር፣ ኣላሁ ኣክበር። ሰብ ኣብ ሓዊ ጀሃነም ከይኣቱ ኢልካ ደንጊጽካ፣ ቀልብኻ ራህሪሁ ሓልዩ፣ ንብዓት ከም ማይ ውሕጅ ከተርግፍ ከለኻሲ ከመይ ዝበለ ኢማን ኮን እዩ ኣብ ቀልቢ ሰፊሩ ዘሎ? ክንደይ ሰባት ካብ ዲኖም ወፂኦም ትእዛዝ ረቦም ጥሒሶም ክኸዱ ክንርኢ ከለናስ እንታይ ግደ ክንፃወት ይግብኣና? ስለዚ ንሕና ሙስሊሚን እቲ ዲንና ኣብ ተግባር ኣውዒልና ነቶም ካልኦት ድማ ኸዓ ዳዕዋ ክንገብር ፃውዒት ክንገብር ይግብኣና ማለት እዩ። ይብል ሓደ ግዜ ሓደ ሼኽ ዋዕዚ ክገብር ናብ ኣሜሪካ መፅየ ይብል። ዋዕዚ ገይረ ምስ ወዳእኩ ኣብ መጨረሽታ ክወፅእ ከለኹ ሓደ ንእሽተይ ጎበዝ ኣሜሪካዊ መንእሰይ ብኢደይ ስሒቡ ጎቲቱ ከምዚ በለኒ፣ ኣንቱም ሙስሊሚን ኣበይ ነርኩም እዚ ኩሉ ዓመታት? ኣቦይ ነዚ ዲን ናይ እስልምና ካይሰምዐ ሞይቱ፣ ጽባሕ ንግሆ ኣብ ቅድሚ ረቢ ስብሓን ወተዓላ ክሓተኩም እየ ኢሉ ነቲ ሸኽና ኣትሪሩ ተዛረቦ። እቲ ሸኽ ይብል፣ እታ መንእሰይ ዝተዛረባ ዘረባ ጭራስ ስጋብ ሎሚ ካብ ናተይ ኣእምሮይ ጭራስ ኣይለቐቐትን ይብል። ስለዚ ረቡና ስብሓን ወተዓላ እዚ ረቢ ዝሃበና ኒዕማ ጽባሕ ንግሆ ክሓተና ምዃኑ ፈሊጥና ንእስልምና ኣብ ተግባር ኣውዒልና ንኻልኦት ድማ ኸዓ ፃውዒት ዳዕዋ ክንገብረሎም ይግብኣና ማለት እዩ። يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل. بسم الله الرحمن الرحيم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን እምነየልኩም። ናይ ሎሚ ሓለቓ ወይ ከዓ ናይ ሎሚ ትምህርትና ኣብ ህይወትና ኣገዳሲ ዝኾነ ነገር፣ ኣብ ህይወትና ጽቡቕ ጌርና ክንሓስበሉ ዝግባእ፣ ክንመርጽ ዝግባእ ዕድል ኣለና ናይ ምምራጽ። ስለዚ እሱ ከዓ ብዛዕባ ዓርክነት እዩ። ዓርኪ ወይ ከዓ መሓዛ። ከም ሓደ እስላማይ ዓርኪ ከም ጀነራሊ ከም ደቂ ሰባት ኔቹራሊ ወይ ከዓ ጠቢዒ እዩ ዓርኪ ክህልወካ፣ ሰላም ተባሂልካ ትዕልል፣ ትወፅእ፣ ሻሂ ትሰቲ፣ ጉዳይ ትማኸር፣ ዘሎ ኩነታት እዚ ከም ወዲ ሰብ ያኒ እንታይ እዩ ዘሎ እዩ፣ ተፈጥራዊ ነገር እዩ። ያኒ ወዲ ሰብ በይኑ ኣይነብርን እዩ፣ በይኑ ኮፍ ኣይብልን እዩ፣ ኢላ ሽግር ዘለዎ ሰብ። ስለዚ ማጆሪቲ ደቂ ሰባት ኮይኖም ኣዕሩኽቲ ይህልዎም፣ ኣዕሩኽቲ ይመርፁ። ግን ኣብቲ ጠባይ ናይ ደቂ ሰባት ይፈላለ እዩ። ገሊኦም ጠቐምቲ፣ ለባማት፣ ወረጃታት፣ ናብ ጽቡቕ ነገር ዝመርሑ፣ ንጽቡቕ ዝመኽሩ፣ ጽቡቕ ዘተባብዑ ክኾኑ እንከለዉ፣ ብኣንጻሩ ሸነኽ ከዓ ውርደተኛታት፣ ስድታት፣ ሕማቓት፣ ናብ ሕማቕ ዝመርሑ፣ ክብረት ዘይብሎም ኢላ ኣኽሪ። ስለዚ ሓደ ከም እስላማይ መጠን መን ኢኺ ትመርጺ መሓዛ፣ መን ኢኻ ትመርጽ ዓርኪ? እስልምና ነዚ ኣመልኪቱ ኣላህ ስብሓነሁ ወተዓላ እዚ ጉዳይ እዚ ዓቢ ጉዳይ ምዃኑ ኣላህ ስብሓነሁ ወተዓላ ኣብ ቁርኣን እንታይ ይብለና? الأخلاء يومئذ بعضهم لبعض عدو إلا المتقين። ኣላህ ስብሓነሁ ወተዓላ الأخلاء يومئذ بعضهم لبعض عدو إلا المتقين። ስለዚ እሳቶም እቶም ኣዕሩኽ የውመል ቅያማ ጥዑያት እንተ ደኣ ነይሮም፣ ማሻኣላህ፣ ስቲል እቲ ኢማን ዝነበሮ ሰብ ኣብ ኣዱንያ ዓርክኻ፣ መስጊድ ንዓናይ ከተስኣካ ዶ ሱብሒ ቴሌፎን ኣላትኒ፣ ሒፍዚ ቁርኣን ኣላ፣ እዚኣ ሰሚዐያ፣ እዚኣ ንግበር፣ ነቦናን ነዴናን ንተኣዘዝ፣ ጽቡቕ መገዲ ይመርሓካ፣ የተባብዓካ ዝነበረ፣ ትፋተው፣ ግዜኻ ምስኡ ከተሕልፍ ደስ ዝብለካ ዝነበረ፣ የውመል ቅያማ ስቲል እንታይ እዮም? ስቲል ኣዕሩኽ እዮም፣ ስቲል ይፋተው እዮም። እቲኦም ኣዕሩኽ ዝነበሩ ብዱንያ ሕለፈ፣ ያኒ፣ ብጣዕሚ ሰብ ዝቐንኣሎም ዝነበረ፣ እዚኦም ከምዚ እንድዮም፣ እዚኦም ከምዚ ዝበሃል ዝነበረ፣ ኣብ ኢማን ዘይነበሩ፣ ኣብ ጽቡቕ ስራሕ ተተሓጋገዙ እንተ ደኣ ዘይነበሩ፣ እቲ ዕርክነቶም ኣብ ኣዱንያ ዝተሓጸረ እንተ ደኣ ነይሩ፣ እዚ የውመል ቅያማ ኣንጻር እዮም ዝኾኑ። እንታይ ዓድው ይኾኑ፣ إلا المتقين። ንስኻ ከምዚ ዘይትብለኒ ከምዚ ምገበርኩን፣ ንስኻ ከምዚ ዘይትብለኒ ከምዚ ምገበርኩን ኢሎም እንታይ ብሌም ኢች ኣዘር ይገብሩ፣ ይጠራርዑ። ስለዚ ከም እስላማይ መጠን እቲ ዓርክና ኣብ ኣዱንያ ጠቒሙ ኣብ ኣኼራ ከማን ንመሓላለፈሉ። ስለዚ ክንፈልጥ ይግባእ፣ ክንሓሪ ይግባእ። ዓቢ ዘረባ ኣቦታት ኣዴታት እንዳበሉና ዝዓበና እንታይ ይበሃል? መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይበሃል። እዚ ዓቢ ዘረባ እዩ፣ ሓቂ እዩ። ያኒ እቲኦም መኻይድትኻ ንዓኻ ኢንፍሉወንስ ዘለካ ወይ ከዓ ጽልዋ ናባኻ ዘለዎ ዓቢ እዩ። ስለዚ እቲኦም ኣዕሩኽትኻ ንዓኻ ወይ እስኻ ክትቅይሮም ክትኽእል ኣለካ፣ እንተ ደኣ ናይ ግድን ኮይኑካ ወይ ሓይሊ ኣለካ፣ ዕልሚ ኣለካ፣ ክትምህሮም ይሰምዑኻ እንተ ደኣ ኮይኖም፣ ትራይ ኢት፣ ኣብኡ ከይድካ ክትቅይሮም ፈትን። ኣማ እቲ ግሩፕ ወይ ከዓ እቲ ዓርክኻ ሳልሕ ክኸውን ኩሉ ግዜ ምረጽ። ኩሉ ግዜ እቲ በዓል ኸይር፣ እቲ ንመንገዲ የማን ዝመርሕ፣ እቲ ንጽቡቕ ዘመለኻኽት፣ እቲ ናብ ኣኼራ ቀንዲ እቲ ዲን ዝምህረካ፣ ካብኡ ኮፍ ክትብል ከለኻ ብጀካ ዝጠቅም እምበር ዝጎድእ ዘይትረኽበሉ፣ ኩሉ ግዜ ንዑ ንምረጽ። ጓል ኣንስተይቲ ክንደይ ኢና ርኢና፣ ክንደይ ሰሚዕና፣ ሰባት ጥዑያት ዝነበሩ ብሰንኪ ዓርኪ ዝተበላሸዉ፣ ሰባት ኣብ መስጊድ ዝትሪኦም ዝነበርካ ብሰንኪ ዓርኪ ካብ መስጊድ ወፂኦም ናብ ፈቆዶ ካልእ ቦታታት ዝኸዱን፣ ክንደይ ነይረን ሒጃብ ዝገብራ ዝነበራ ብሰንኪ መሓዛ ሒጃብአን ዝገደፋ፣ ክንደይ ነይረን ሓዳረን ስነ ስርዓት ዝነበረን ከመይ ዝነበራ ብሰንኪ ሕማቕ መሓዛ ሓዳረን በቲነን ካብ ክብረትን ናብ ውርደት ዝተቐየራ። ስለዚ ዓርክን መሓዛን ኣብ ህይወትና ዓቢ ጽልዋ ዘለዎም ነገራት እዮም። ስለዚ يقول النبي عليه الصلاة والسلام ኣብ ሓዲስ في البخاري ومسلم ኤግዛምፕል ክህቡ እንከለዉ ሲ እቲ ጥዑይ ዓርክን እቲ ሕማቕ ዓርክን ከም ምንታይ እዩ ኢሎም፣ مثل الجليس الصالح والسوء كحامل المسك ونافخ الكير። እቲ ጥዑይ ዓርክን እቲ ሕማቕ ዓርክን ኤግዛምፕል ክህቡና ከለዉ ነቢ ዓለይሂ ሰላቱ ወሰላም እንታይ ኢሎም? እቲ ጥዑይ ዓርኪ ልክዕ ከም ሓደ ሸያጣይ ወይ ከዓ ጨና ዝሓዘ ወይ ከዓ እንዳ ጨና ዘለዎ እዩ። ጨና ክበሃል ከሎ ያኒ ጥዑም ጨና። እቲ ሕማቕ ዓርኪ ከዓኒ ከምዚ ሓደ ናፊኽ ልኪር፣ ከምዚ ኣንጠረኛ ወይ ከዓ ኣብ ዓድና ከምዚ መዓፂድ ዝሰርሑ ሰባት፣ ካራ ዘብልሑ፣ ወይ እዚ እንታይ ዝበሃል፣ ኤኒወይ እቲ እንታይ ሽሙ እንዳገበሩ ኤር፣ ንፋስ እንዳበልኩ እቲ ሓፂን ኣብ ሓዊ ገይሮም ዝሰርሑ ከምዚ ኣንጠረኛ ናይ ወርቂ እዩ፣ ግን ከምኡ ዓይነት ያኒ the same meaning if I'm not እንተ ደኣ ተደጋጌ። እዚ ዓይነት ሰብ ከዓ እቲ ጠባይ ሕማቕ ዘለዎ ሕማቕ ዓርኪ ኤግዛምፕል ገይሮሞ ነቢ ዓለይሂ ሰላቱ ወሰላም። እቲ ጥዑይ ዓርኪ ከሓሚል ልምስኪ ዝበልዎ ንምንታይ እዩ? እዚ በዓል ጨና ሙምኪን ሃድያ ይበካ፣ እዚኣ ጊፍት እያ ንዓኻ ብለካ፣ ወይ ትገዝእ ሰልድለካ እዚኣ ጨና እዚኣ ሃበኒ ትብሎ፣ ወይ ናይ ግድን ይኸውን ጥዑም ጨና ትረክብ። ኣብኡ ኣቲኻ ኣለኻ ማሻ ኣላህ እቲ ቦታ ጥዑም ጨና እዩ፣ እንታይ ጥዑም ጨና ትረክብ። እዚ ጥዑይ ዓርኪ እዩ። ጥዑይ ዓርኪ ኩሉ ግዜ ወይ ካብኡ ማሻ ኣላህ እንታይ ትረክብ፣ ኣድቫይዝ ይገብረልካ፣ ኩሉ ግዜ ይመኽረካ፣ ንፅቡቕ ነገር የተባብዓካ፣ ንኺድ ይብለካ፣ ንፁም ይብለካ፣ ኣቦና ነዴና ንተኣዘዝ ይብለካ፣ ፅቡቕ ነገራት የመለኻኽተካ። At the same time ወላ ዱንያ ንመሃር ይብለካ፣ ነፅንዕ ይብለካ፣ ኮንፈረንስ ኣሎ ኣብዚ ንኺድ ይብለካ። እቲ ግዜ ኣብ ፅቡቕ ዘጥፍኦ። እዚ ዓይነት ዝዓርኪ እዚ እንታይ እዩ? ከም ሓደ በዓል ጨና እዩ። እንተ ደኣ ተዛሪቡ ይጠቕመካ፣ እንተ ደኣ ወላ ደይተዛረበ ኣብኡ እንከሎ ከማን ጥቕሚ ኣለዎ። እቲ ጥዑይ ዓርኪ ኣይጎድኣካን እዩ ሓደ። ካልኣይ ምስኡ ጥራሕ ኮፍ ምባልካ ወይ እቲ ሳልሕ ምዃኑ እቲ በዓል ኸይር ምዃኑ ሓዲስ ክንሪኦ ኢና። እቲኦም ዚክሪ ዝገብሩ ቁርኣን ዝቐርኡ ማዕረ ክንደይ ኣላህ ስብሓነሁ ወተዓላ ይፈትዎምን የኽብሮምን፣ ናቱ ራሕማን መቕፊራን ይረኽቡ። ወለው ያኒ እቲ ነገር ወላ ንዓኻ ዳይሬክት ዘይገበርካዮ ወላ እንተኾንካ ምስቲኦም ጥዑያት ጥራሕ ምኻድካ፣ ምስቲኦም ግሩፕ ምኻድካ፣ እቲ ናፊኽ ልኪር ከዓኒ እቲ ኣንጠረኛ ወይ ከዓ እቲ ሓደ ማዓፂ ዝሰርሕ ወይ ሓደ ፋስ ዝሰርሕ ብሓዊ እንዳገበረ ካብኡ እንታይ ኢኻ ትፅበይ? ካብኡ እንታይ ኢኻ ትረክብ? ወይ እቲ ሓዊ መፂኡ ከቃፅለካ እዩ፣ ወይ ኣውቶማቲካሊ ሕማቕ ጨና ትኪ ክትረክብ ኢኻ። እቲ ቦታ ሕማቕ እዩ፣ ናይ ትኪ ቦታ እዩ። ትኪ ኣሎ፣ ሕልፍ ኢሉ ከዓኒ ጠራዕራዕ መፃካ እዩ ሓዊ። ስለዚ ካብቲ ሕማቕ ዓርኪ ከዓ ክትጉዳእ ኢኻ። ድሕሪ ዘይተጎዳእኻ ኸኒ ሕማቕ ጨና ክመፃካ እዩ። ስለዚ ማህማ ካን ኣነ እኮ ኣይሰቲን እየ ደይሱቕ ኢለ ምስኦም ኮፍ ዝብል ኣምባር። ኣነ እኮ ነብሰይ ይፈልጣ እየ፣ ንሳተን ከምዚ ክብላ ከለዋ ኣነ ኮፍ ኢለ ከምዚ እየ ዝገብር። ላ፣ ሕማቕ ቦታ ሕማቕ እዩ። ሕማቕ ዓርኪ ካብኡ ክትርሕቕ እዩ ዘለካ። ሕማቕ ዓርኪ ሎሚ ኣየጋግየካን ፅባሕ እዩ ዘጋግየካ። ሙምኪን ወርሒ ኣየጋግየካን ወይ ወርሒ ሙሉእ ኣነ ነብሰይ ይፈልጣ እየ፣ ኣነ ከምዚ እየ፣ ከምኡ ዝበሃል ነገር የለን ያ ጀማዓ። ካሰተን ሸባብ ኣይንጋጌ። እቲ ነገር ዝገብርዎ፣ እቲ ነገር ዝዛረብዎ፣ እቲ ነገር ሕማቕ ኣንደርስታንዲንግ ዘለዎም፣ ሕማቕ መልሓስ ዘለዎም፣ ሕማቕ ተግባር ዘለዎም፣ እዚ እንተ ደኣ ምስኦም ጌርካ ካብኦም ክትወፅእ ኣለካ ላዝም። ኣነ ዝብል ዘለኹ ሙምኪን ሰባት ኣለዉ፣ ኣነ እኮ ደይ ጃስት ግዜ መሕለፊ እየ እምበር I know myself። መብዛሕትኡ ሰብ ከምዚ ዓይነት ኤክስኪዝ ኣለዎ። ኣነ እኮ ነብሰይ ፈልጣ እየ፣ ኣነ ነብሰይ ቆፃፀር እየ፣ ኣነ ፅባሕ ንግሆ ኣብኡ ከም ትወድቕ። እዚ እንታይ እዩ? እዚ ላዝም ነቢ ዓለይሂ ሰላቱ ወሰላም እንታይ ይብሉ? في صحيح الترمذي وحسنه الشيخ الألباني رحمه الله، المرء على دين خليله فلينظر أحدكم من يخالل። እቲኣ ዘረባ ናይ ትግርኛ ኤግዛክትሊ ነዚኣ ሓዲስ ትፍስር። መን ምዃንካ ክፈልጠካ ምስ መን ምዃንካ ከም ትኸይድ ንገረኒ። እቲ ዲን ናትካ ዝምሰል ወይ ከዓ ናትካ ሚረር ወይ ከዓ ናትካ ምስትያት መን እዩ? ኣዕሩኽትኻ እዮም። ማጆሪቲ ያኒ ይህሉ ይኸውን ሓደ ክልተ፣ ንሕና ግን ኩሉ ግዜ ክትዛረብ ከለኻ ማጆሪቲ ኢኻ ትዛረብ። እቲ ማጆሪቲ ሰባት ንኣዕሩኽቶም እዮም ዝመስሉ። ሓደ ሓደ ሰብ ትሪኦ ምስ ረኣኻዮ ኣውቶማቲካሊ ዋዕ እከለ እምበር ዝረኸብኩ መስለኒ ትብል፣ ወይ ማሻኣላህ እዚስ እከለ ይመስል። ዋ እዚ ኣይትፈልጦ እንዲኻ፣ እዚ ናቱ ተምሃራይ እዩ። ዋ ኣይትፈልጦ እንዲኻ፣ እዚ ዓርኩ እንድዩ። እንታይ እዩ ኣውቶማቲካሊ እቲ ኣዘራርባ ድዩ፣ እቲ ካይዳ ድዩ፣ እቲ ጠባይ ድዩ ኣውቶማቲካሊ ይወርስ። ንምንታይ? المرء على دين خليله። እቲ ናትካ ሚረር ወቲ ናትካ ኣኽላቕ ወቲ ናትካ ዲን ካብ መን ኢኻ ትወስድ? ካብቲ መጃልስ ናትካ፣ ካብቶም ኣዕሩኽትኻ፣ ካብቶም መኻይድትኻ እዩ። ስለዚ እቶም መኻይድትኻ ጥዑያት እንተ ደኣ ኮይኖም፣ እቶም መኻይድትኻ ሰብ ኸይር እንተ ደኣ ኮይኖም፣ ንስኻ ኣውቶማቲካሊ ኣልሓምዱሊላህ ኩሉ ግዜ ክንመርጽ ይግባእ። እቶም ሸባብ ኻሰተን ንዓና ኣብ ዲንና ኣብ ዱንያና ዝሕግዘና ዓርኪ ክንመርጽ ኣለና። ኣማ ያዕኒ ተራኺብካ ሆሆ ኢልካ ከምዚ ኢልካ ትኸደሉ ክጎድኣካ እዩ። ጽባሕ ንጎ ሰልዲ ምስ ተወደአ ሰላም ኣይብሉኻን እዮም። ሽግር ምስ ኣጋጠመካ ቁሊሕ ኢሎም ኣይርእዩኻን እዮም። ስለዚ ክንመርጽ እንከለና እቲ ሓቀኛ ዓርኪ ኣብ ግዜ ሽግርካ ጠጠው ዝብለካ፣ ሕማቕ ምስ ትገብር ዝገንሓካ፣ ብጽቡቕ ገይሩ ዝመኽረካ፣ ከምዚ ዓይነት እዚ ዓርኪ ምርካብን ምድላይን ናተይን ናትክን ናይ ኩልና እንታይ እዩ? ሓላፍነት እዩ። ስለዚ እቲ ንመርጾ ዓርኪ ወሳንነት ኣለዎ ማለት እዩ። يقول النبي عليه الصلاة والسلام ኣብ ሓዲስ ጠዊል እንታይ ኢሎም? ነዓም፣ ፊ ሓዲስ፣ ነዊሕ ሓዲስ ኣብቲ ነቢ ዓለይሂ ሰላቱ ወሰላም ዝገለጽዎ ኣላሁ ስብሓነሁ ወተዓላ፣ ጠዋፉን መላኢካ ኣለዉ ኢሎም፣ ጠዋፉነ ፊ ሰማእ፣ ፊ ጥሩቃት ሰማእ፣ እዚኣቶም እንታይ እዩ ስርሖም ኢሎም፣ እንተ ደኣ ሓለቃ ገይሮም ወይ ከዓ ዚክር ኮፍ ኢሎም ደቂ ሰባት ንረቢ ስብሓነሁ ወተዓላ ዝዝክሩሉ፣ ነቢ ዓለይሂ ሰላቱ ወሰላም ዝዝከሩሉ፣ ቁርኣን ኣብ መንጎኦም ዝቐርኡ፣ ዚክሪ ዝገብሩ፣ ዝመሃሩ፣ ዕልሚ ዝመሃሩ። ስለዚ እዚኦም መላኢካ ስርሖም እንታይ እዩ? ነዚ ዓይነት እዚኣቶም ሰባት ክልተ፣ ሰለስተ፣ whatever ሰባት ተኣኪቦም፣ ያኒ እንታይ ዝገብሩ? ሙዛከራ ዝገብሩ፣ ዚክሪ ዝገብሩ፣ ዕልሚ ዝገብሩ፣ ቁርኣን ዝሓፍዙ። ከምዚ ክትገብር ከለኻ ምስቶም ኣዕሩኽትኻ፣ እዚ መላኢካ ኣለዉ፣ ነዚ ስርሖም ምስ ረኸቡ፣ ሃሉሙ ኢላ ሓጀቲኩም ኢሎም ይመጹ፣ ይእከቡ፣ የዕሩጁነ ኢለ ሰማእ ዱንያ፣ ይኸዱ ናብ ረቢ ስብሓነሁ ወተዓላ፣ ወየስኣሉሁም ወሁወ ኣዕለሙ ቢሂም። ኣላህ ስብሓነሁ ወተዓላ ይሓቶም፣ ፈላጥ ዝኾነ ጎይታ፣ ግን ከርእዮም ደልዩ፣ ንመላኢካ ከፍልጠና ደልዩ፣ ማዕረ ክንደይ ክብረትን ደረጃን ከም ዘለዎ፣ ንረቢ ስብሓነሁ ወተዓላ ኢልካ ኮፍ ኢልካ ክትዝክር እንከለኻ፣ ንረቢ ኢልካ ቁርኣን ክትመሃር እንከለኻ፣ ሓለቀት ዚክሪ ክትገብር እንከለኻ፣ እቲ ደረጃ ናቱ ላዕሊ ምዃኑ ኣላህ ስብሓነሁ ወተዓላ ከርእዮም ንመላኢካ ከፍልጦም፣ ምን ኣይነ ኣተይት፣ ምን ኣይነ ጅእቱም፣ ካበይ መጺኹም? ጅእና ምን ዒባድ ይዝክሩኻ፣ ይምጅዱኻ፣ ይሕምዱኻ፣ የመጉሱኻ፣ የመስግኑኻ። ኣላህ ስብሓነሁ ወተዓላ ሪኦምኒ ድዮም እዚኦም ባሮት ናተይ? ላ ወላሂ ኣይረኣዩኻን። እንተዝርእዩኒ ነይሮም ከ? ሕጂ ኣብ መንጎ መላኢካን ኣላህ ስብሓነሁ ወተዓላን እንታይ ድቤ፣ ያኒ ዘረባ እንተትርእዩኒ ነይሮም ከ? መላኢካ ይብሉ፣ ብጣዕሚ ካብ ዘለዎ ንላዕሊ ምዘከሩኻ፣ ካብ ዘለዎ ንላዕሊ ምመጎሱኻ ነይሮም። እሞ እንታይ ከኒ ሃበና ይብሉ፣ ጀና ሃበና ኢሎም ዱዓ ይገብሩ። ትምኒቶም ንሱ እዩ። ኣላህ ስብሓነሁ ወተዓላ ሪኦማ ድዮም እታ ጀና ናተይ? ኣይረኣይዋን። እንተትርእይዋ ነይሮም ከ? ዝያዳ ምሓተቱ፣ ዝያዳ ንዓኣ ዘግብር ስራሕ ምገበሩ፣ ምተጓየዩ ነይሮም። ካበይ ከኣኒ ተኸልክለና፣ ካበይ ኣርሕቐና ይብሉ፣ ተኸልክለና ዝብሉ ካብ ሓዊ ጀሃነም፣ ካብ ሓዊ ናር እዩ። እዚኣ ናር እዚኣ ሪኦማ ድዮም ይብል ኣላህ ስብሓነሁ ወተዓላ። መላኢካ ላ ወላሂ ኣይረኣይዋን። ተዝርእይዋ ነይሮም ከ ይብል ኣላህ ስብሓነሁ ወተዓላ። ዳሕራይ እንተዝርእይዋ ከኣ መሊሶም እንታይ ምገበሩ? ካብኣ ምሃደሙ፣ ንዓኣ ዘእቱ ነገር ኣይምሰርሑን። ኣላህ ስብሓነሁ ወተዓላ መጨረሻ እንታይ ይብሎም? እሽሂዱኩም ያ መላኢከቲ ኣኒ ቀድ ገፈርቱ ለሁም። እዚኦም ኮፍ ኢሎም ዘለዉ ንዓይ ድዝክሩኒ፣ ንዓይ ድመግሱኒ፣ ንዓ ብሽመይ ብናተይ ዘረባ ክመሃሩ ኢሎም ኮፍ ኢሎም ዘለዉ ኣነ ቀፊረሎም እየ። ያ ሰላም! ኮፍ ኢልካ ክትዝክር ንረቢ። መን እዩ እዚ? ጥዑይ ዓርኪ ማለት እዩ። ጥዑይ ዓርኪ ደዘክረካ፣ ብቁርኣን ደዘክረካ፣ ብሓዲስ ደዘክረካ። እዚኣ ሰሚዐያ ኣለኹ፣ ከምዚኣ፣ እዚኣ እስኪ ንሕፈዛ፣ እዚኣ ሓዲስ ንሕፈዛ፣ እዚኣ ቁርኣን ንሕፈዛ ክትብል ከለኻ፣ just እዚ conversation is happening። ክንኣምን ኣለና። ሃዛ ቀውል ነቢ ሰለላሁ ዐለይሂ ወሰለም። ደሓር መላኢካ እንታይ ይብል? ያ ኣላህ፣ እቲ ኣከለ እኮ ምስኦም ኣይኮነን። Just ጃእ ሊሓጀቲ፣ ስቕ ኢሉ ይመጽእ እኮ። Just ሓልፍ ነይሩ፣ ኮፍ ኢሉ ንእከለ ስለ ዝደለየ ኣብኡ ይዛረቡ ነይሮም፣ የዕልሉ ነይሮም። ግን ከዕልሉ ከለዉ እዚ ዕላል እዚ ኖርማል ዕላል ኣይኮነን። እዚ ኮፍ ኢሎም ዚክሪ እዮም ዝገብሩ ዘለዉ። ብዛዕባ ረቢ ስብሓነሁ ወተዓላ ይምጉሱ ኣለዉ። ይመሃሩ ኣለዉ፣ ይሓፍዙ ኣለዉ፣ ዕልሚ ይመሃሩ ኣለዉ። ግን እቲ ኮፍ ኢሉ ሙምኪን መሓመድ ደልዩ ይኸውን ወይ ንዓብዱላህ ደልይዎ ይኸውን፣ ምስ ወድአ እንታይ ክገብር ክብል፣ ግን ሙጀረድ ኮፍ ምባሉ እቲ መላኢካ እንታይ ኢሉ? እከለ እኮ ምስኦም ኣይኮነን፣ ኢነማ ጃአ ሊሓጀቲ። ኣላህ ስብሓነሁ ወተዓላ እንታይ ይብል? ወኢኒ ቀድ ገፈርቱ ለሁ፣ ንዕኡ ከማን ገፊረሉ ኣለኹ። ሁሙል ቀውም ላ የሽቃ ቢሂም ጀሊሱሁም። ምስ ጥዑያት ዝኸደ፣ ምስ ጥዑያት ኮፍ ዝበለ፣ ኮፍ ምባልካ ጥራሕ ከማንሲ ሸቂ ትኸውንን ኢኻ። ኣብ ሕማቕ ኣይትወድቕን ኢኻ። ሕማቕ መንገዲ ኣይረኽበካን እዩ። ሸቂ ትኸውንን ኢኻ። ኩሉ ግዜ ሰዒድ ኢኻ ትኸውን። ስለዚ ክንመርጽ ይግብኣና። እቲኦም ኣስሓብ ኣልካህፍ እቲ ከልቢ እኮ ምስኦም ጥራሕ ምኻዱ ሲ ኣላህ ስብሓነሁ ወተዓላ ጠቒስዎ ብቁርኣን። ሓንቲ ገበረን እኮ ከልቢ፣ ስብሓንላህ። ግን ምስቲኦም ጥዑያት፣ ምስቲኦም ሳልሒን፣ ምስቲኦም ኣኽያር ስለ ዝኸደ ኣላህ ስብሓነሁ ወተዓላ እንታይ ገይርዎ? ጠቒስዎ። ስለዚ ሱሕበት ኣልኣኽያር እዚ ደረጃ ናቶም፣ እዚ ጥቕሚ ንረክብ። እቲ ደኣ ኣገሊ ሸይ ፎር ሹር ክትመሃር ኢኻ። ጽቡቕ ነገር ብመልሓሶም ትመሃር፣ ብምንቅስቃሶም ትመሃር፣ ብሱቕ ምባሎም ትመሃር፣ ብኩሉ ሓረካቶም ትመሃር። እቲኦም ጥዑያት፣ እቲኦም ዑለማ፣ እቲኦም ረባኒን፣ እቲ ጥዑይ ዓርኪ። ስለዚ ከምዚ ዓይነት ዓርኪ ኣብ ህይወትና ኩሉ ግዜ ዝምህረና፣ ኩሉ ግዜ ናብ ረቢ ስብሓን ወተዓላ ዘቕርበና፣ እቲኣ ናብ ረቢ ተቕርበኪ፣ ሕጃብኪ ቀጥ ከም ትብሊ ከም ትገብረኪ፣ ፍርሃት ናይ ረቢ ተውርሰኪ መሓዛ ክትሕዝ እንከለኺ፣ እዚ ኣብዚ ዱንያ እዚ ተፋቒርካ፣ ኣብ ኣኼራ ከዓኒ እቲ ዝገበርናዮ፣ እቲ ዘሕለፍናዮ እንዳበልካ ኣላህ ስብሓን ወተዓላ እንታይ እቲ ዝበለጸ ግዜ ተሕልፎ በዱንያ፣ ኣብ ኣኼራ ከዓ ካብኡ ንላዕሊ። የቁሉ ነቢ ዓለይሂ ሰላቱ ወሰላም ኣብ ሓደ መጅልስ ኢሎም ረቢ ስብሓን ወተዓላ ከይተዘከረሉ እንተ ደኣ ካብኡ ተሲእና፣ እዚ ሕጂ እቲ ዝዓበየ ሙሲባ። እቶም ጀለሳ እሱ ወይ ቁረና እሱ፣ እቶም መዕሩኽቲ ሕማቕ፣ ከመይ ጌርካ ረቢ ክትዝክር? በል ቢልዓክስ ሓራም፣ እከለ ከምዚ ገይሩ፣ እከለ ከምዚ ኢሉ፣ ሕሜት ኣሎ፣ ካልእ ኣሎ፣ ጸርፊ ኣሎ፣ ካልእ ካልእ። ኣማ ኖርማሊ ከማን ረብን ረሱል ሰለም ዘይተዘከረ መጅልስ ኣዕሩኽቱ ኮፍ ኢልካ ዚክሪ ዘይብሉ፣ ረቢ ካብዚ በላእ እዚ የውፃና። ወላ እቲ ሰብ ኼር ዝበሃል ኣብዚ እዋን እዚ ኮፍ እንተ ደኣ ኢልካ፣ ይሂ ፖለቲካ፣ ይሂ ከምዚ ዶ፣ እከለ ዶ፣ እዚኣ ፓርቲ ዶ፣ እዚኣ ዶ፣ እዚኣ ዶ፣ ንረቢ ዝዝክር ኢላ መን ረሒመሁላህ፣ ንረሱል ሰለላሁ ዐለይሂ ወሰለም ዝዝክር። ደሓር እቲ ዝገርም ብዛዕባ ዲን ክዝረብ ከሎ እቲ ሕማም ኣብ ልቢ ዘለዎ ቀጨው ጨው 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 ይብሎ። ብፖለቲካን ብሕሜትን ሙምኪን 3 ሰዓት ናን ስታፕ ይዛረብ። 1 ወይ 2 ደቂቕ ኣብ ዲን ክትዛረብ ከለኻ ቀጨው ጨው ከምዚ ኣለርጂክ ዘለዎ ሰብ ከምኡ ይኸውን። ስለዚ ምስቲኦም ቁረና እሱ እንተ ደኣ ኮንካ ኦብቪየስሊ ረቢ ኣይዝከርን እዩ። እዚ መጅልስ እዚ የውም ኣልቅያማ እንታይ ሓስራ ይኸውን ንዕኦም፣ ያኒ ነደም ይኸውን፣ ወይ ከዓ ኣብ ከምዚ ዝሞተት ኣድጊ ኮፍ ኢሎም ዝወዓሉ ወይ ከዓ ኮፍ ኢሎም ዘዕለሉ ከምኡ እዩ ዝሕሰበሎም ኢሎም ነቢ ዓለይሂ ሰላቱ ወሰላም። ጠብዓን እዚ ጉዳይ ነዊሕ እዩ፣ ብዙሕ ነገር ክንብል ንኽእል፣ ብዙሕ ሓዲስ መፂኡ ኣሎ። ነቢ ዓለይሂ ሰላቱ ወሰላም ብዛዕባ ዓርኪ ብዙሕ ወስዮም። ስለዚ ካሰተን ክእለት ኣለና፣ ንሕና ክእለት ኣለና ክንመርፅ። ስለዚ እቲ ዝጎድኣካ፣ እቲ ጥቕሚ ዘይብሉ፣ ናብ ሕማቕ ዝደፋፍኣካ፣ ናብ ሕማቕ ትደፋፍኣኪ፣ ሕማቕ ምኽሪ ትህበኪ፣ ክንደይ ካብ ከም ዝበልናዮ ክንደይ ካብ ሓዳረን ዝተፈናቓቐላ ደቂ ኣንስትዮ ብሰንኪ መሓዙት፣ ክንደይ ጥዑያት ነይሮም ካብ ሕማቕ ኣዕሩኽቲ ናብ ሕማቕ ኣሕዋሎም ዝተቐየረ፣ ካብኦም ርሒቕና ነቲኦም ኣብ ዲናን ኣብ ዱንያን ንዓና ዝሕግዙና ኣዕሩኽቲ ናይ ምምራፅ ኩሉ ግዜ እቲ ጥዑይ ክትሪኦ ከለኻ ፍሉጥ እዩ። ዘይጎድኣካ፣ ምኽሪ ዝህበካ፣ ብኣኻ ሕማቕ ዘይምነይ፣ ብኣኻ ናትካ ጽቡቕ ዝሕጉሶ፣ ናትካ ምዕባለ ዝሕጉሶ፣ ንዓኻ ዘተባብዓካ፣ ዝያዳ ንስኻ ምስኡ እንዳተሓጋገዝካ ኣብ ጽቡቕ ትበጽሓሉ ደረጃ ከምዚ ዓርኪ እዚ መጥሉብ እዩ። ኣብ ዱንያን ኣኼራን ተሓጓጒስና ንኸደሉ እዩ እሞ፣ ስለዚ እቶም ኣዕሩኽቲ ወይ ከዓ እተን መሓዙት ናይ ምሕላይ፣ ናይ ምሕራይ ናይ ግድን ይኾነና። ስለዚ እንሻኣላህ ከም እስላማይ መጠን እዚኦም ተጠቐሱ ካልእ እውን ስለ ዘሎ እንሻኣላህ ግዜ እንተረኺብና ክንቅጽለሉ ኢና እዚ መውዱዕ። صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته. يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل. سر الوجود كلمة، البدء كان كلمة، المجد في الوجود وفرح الخلود، بحر من الحنين، بحر من الكلام، يفيض باليقين، يفيض بالسلام، يفيض باليقين، يفيض أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين، وأصلي وأسلم على نبينا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته. أيها الإخوة، ክሳብ እዚ ግዜ እዚ ብዙሕ ድሩስ ሰሚዕኩም ካባና፣ مثل تفسير القرآن، حديث النبي صلى الله عليه وسلم، توحيد، فقه، سيرة. ሎሚ ግን ፍልይ ዝበለ ኣርእስቲ ሒዘልኩም ቀሪበ። ንሱ ከሎ ናይ ዲን ከሎ እቲ ዘረባ ናተይ ግን ብኻልእ መልክዕ ብጽቡቕን ብዘሐጉስን ብለዚዝ ዝኾነ ጣዕሚ ዘለዎ ነገር እዩ። በል እቲ ርእስቲ ናይ ሎማዓንቲ ደርሲ ናተይ ጥዑም ዘረባ ኢለ ሰምየዮ። ኣርእስቲ ናይ ዘረባና ሎሚ ጥዑም ዘረባ፣ ያኒ ኣሕሰን ልከላም። እዚ ሕጂ ኣዳልየ ዘለኹ ዘረባ ብመጀመርያ ደረጃ ናይ ሰሓባ ዘረባ እዩ። ካልእ እውን ናይ ታብዒን ዘረባ እዩ። ካልእ ናይ ኣኢመት ልእስላም ዘረባ እዩ። ካብኡ ሓሊፉ ከዓ ናይ ዑለማ፣ ኣብ ኡመት መሓመድ ዘለዉ ዑለማ ናታቶም ዘረባ። ካብኡ ሕልፍ ኢልካ ከዓኒ ዑቀላ፣ ያኒ ወላ ሰብ ዲን ኣይኹኑ እምበሪ ዑቀላ ዓቕሊ ዘለዎም ሰባት ተዛረብዎ ኣብ መሬት ዘይወድቕ ዘረባ እዩ ክዛረብ ሕጂ። ኢዘን ተኸታተሉኒ እንሻኣላህ፣ ሓደ ኢለ ክኸይደ ክሳብ ክንደይ ከም ዝኸይድ ከምቲ ሰዓት ዝፈቐዶ። ክጅምር ጥዑም ዘረባ። ነዓም፣ ቀዳመይቲ ቁጽሪ 1 ማለት እዩ። እንታይ ኢሎም? لا تجمد نفسك في شيء። ነብስኻ ኣብ ሓደ ነገር ጸሚድካ እዚኣ ኢልካ ኣይትቐጽል ኢሎም። ላቡዳ ያኒ ኢንሳን ኣዱንያ ሰፋሕ እያ። ነዱንያ ብሰፊሕ ነገር ረእያ እምበሪ ኣጽቢብካ ከምዚኣ እንድያ ኣይትበል ኢሎም። እዚ ዝተባህለ መዓስ መሲልኩም? ሓደ ሲ ኣብቲ ናይ ሓይዋናት ዙ ዝበሃል፣ ዙ ንብሎ ኖ፣ ሓዲቀት ሓይዋናት ዝበሃል ኣብኡ ከይደ ኢሉ ሲ፣ ሕጂ ሓደ ዓብዪ ሓርማዝ እዩ። ብምንታይ ኣሲሮሞ ኢሉ? ብንእሽተይ ገመድ ገይሮም እግሩ ኣሲሮሞ። እዚ ሓርማዝ እዚ ትፈልጡ ኢኹም፣ ሓራምዝ ሙምኪን ገዛ ሰይሮም ይኣትዉ፣ ወላ 10 ሰብ ኣይክእሎምን እዩ። ክንደይ ነገራት ተረጋጊጾም ዝኸዱ እዮም ሓራምዝ። እዚ ሓርማዝ እዚ ክንዲ ገዛ ኸውን ብንእሽተይ ገመድ ኣሲሮሞ ኣይንቀሳቐስን ብኣ። ሕጂ እዚ ወዲ እንታይ ይብል ኣሎ? ምስ ጸቢቐ ምስ ረኣኽዎ፣ እስከ ዘይሓቶ ነዚ ናይ ሓላቓ፣ እቲ ሓላፊ ናይቲ ሓዲቀት ልሓይዋናት ከይደ ተሓተትክዎ ስምባ፣ እዚ ዝኣክል እንታይ ይበሃል ሓርማዝሲ በዛ ንእሽተይ ገመድ ንምንታይ ተኣሲሩ? በጢስዋ ክኸይድ ይኽእል እኮ እዩ ኢለዮ ኢሉ። ሓቅኻ ኢኻ ኢልዎ። ላኪን እዚ ሓርማዝ እዚ ብቆልዑ ኢና ኣምጺናዮ ኢሉ። ብቆልዑ ምስ ኣምጻናዮ በዛ ገመድ እዚኣ ገርና ኣሲርናዮ፣ ንሳ ልክዑ እያ ነይራ። ክበትካ ኣይክእልን እዩ። ሕጂ እናዓበየ ክኸይድ ከሎ እንታይ ኣሕዲሩ ዑቕዳ ኣብ ሓንጎሉ፣ እዛ ገመድ እዚኣ ኣሲራትኒ ደላሲ ክንቀሳቐስ ኣይክእልን እየ ዝብል ምስ ዓብዩ። ኣብ ሓንጎሉ እንታይ ኣሎ ሕጂ? እዛ ገመድ ኣሲራትኒ ኣላ፣ ክንቀሳቐስ ኣይክእልን እየ። ከም ዝዓበየ፣ ሓይሊ ከም ዝወሰኸ ኣይፈለጠን። ኢዘን እታ ሓንጎሉ ኩላ ኣብ ምንታይ ኮፍ ኣቢልዋ? ተኣሲረ እየ ዘለኹ ዝብል ዑቕዳ ኣብኡ ኮፍ ኣቢልዋ። ስለዚ ሰብ እዚ ሓርማዝ እዚ ፈሊጡ እንተዝኸውን ከም ዝዓበየ፣ ከም ዝሓየለ ፈሊጡ እንተዝኸውን፣ ነዚ በጢሱ ሲ ነዚ ገዛውቲ ፍሪስዎ ምኸደ። ላኪን እንታይ ኢሉ? ኸላስ፣ እዛ ገመድ እዚኣ ናተይ፣ ተኣሲረ እየ ዘለኹ፣ ክንቀሳቐስ ኣይክእልን እየ ዝብል ሕልንኡ ኣድኪሙ ብኣ ኸይዱ ማለት እዩ። መፋድሁ፣ ካብዚ እንታይ እዩ ጥቕሙ? ሓደ ሰብሲ ን20 30 ዓመት ኣብ ሓንቲ መስመር ሒዙ ክኸይድ፣ መዓ እኑ ክንደይ መጃል ኣለዎ፣ ክስጉም ይኽእል እዩ፣ ክቕይር ይኽእል እዩ፣ ክምዕብል ይኽእል እዩ። ላኪን እቲ ሓንጎል እንድሕር ሓንሳእ ጀሚድካዮ፣ እስኻ እውን ሓያት ናህካ ተጀሚድካ እያ ትኸይድ። ስለዚ ስጉምቲ ንቕድሚት፣ ስጉምቲ ንየማን፣ ስጉምቲ ንጸጋም፣ ያዕኒ ኣማዕብል ነብስኻ ኣብቲ ረቢ ዝሓለሎ ነገራት፣ ያዕኒ እዚኣ እንዳታ ናብራይ ኣይትበል እዩ ዝብል እቲ ጉዳይ። ሓቂቀተን ደስ ኢሉኒ እዚ ምሳሌ እዚ። ናብ ቁጽሪ 2 ክወስደኩም እየ። ቅሳ ሙድሒካ፣ ሓቂቀተን ተስሕቕ እያ፣ ላኪን ዓብዪ ቁም ነገር ዝሓዘት ነገር እያ። ሓደ ምስ ሰበይቱ እዩ ዝቕመጥ ነይሩ። ሕጂ እንታይ ይብል ነይሩ? እዛ ሰበይቱ እዝናስ ይጸናንዓ እዩ፣ እዝና ብዙሕ ኣይትሰምዕን እያ ዝብል ኣተሓሳስባ ነይርዎ። ብኸምዚ የተህማ ነይሩ። ሕጂ እንታይ ኢሉ ናብቲ ኣብ ጎረቤቱ ነይሩ ሓንቲ ክሊኒክ፣ ነቲ ዶክተር ከይዱ ይብሎ ኣሎ፣ ያኺ እዛ ሰበይተይሲ እዝና ይጸናንዓ እዩ። ስለዚ ኣብቲ ዝዓበየ ዶክተር ክወስዳ እሞ ከሽፍ ክገብረላሲ ኣየናይ ሙስተሽፋ ትመርጸለይ ኢልዎ። እዚ ዶክተር እንታይ ኢልዎ? ላ፣ ቅድሚ ናብ ሙስተሽፋ ምኻድካ ኣነ ሓንቲ መንገዲ ክበካ ኢልዎ። ብኡ ጌርካ ቸክ ክትገብራ ትኽእል ኢኻ። እንታይ ኢልዎ? ኢሉ፣ እስኻ ኣብ ገዛ እሞ ኺድ ቅድም 40 ሜትሮ ርሒቕካ፣ ያ ሓቢብቲ፣ ሎማዓንቲ ድራር እንታይ ኢኺ ጀሂዝክልና በላ። እንድሕር ዘይሰሚዓ 30 ሜትሮ ቅርብ በል። ያኒ ቅርብ ኢልካ 10 ሜትሮ ቀሪብካ ኣብ 30 ኪሎ ሜትሮ ርሕቕ ኢልካ፣ ያ ሓቢብቲ፣ እንታይ ኢኺ ሎማዓንቲ ድራር ጌርክልና በላ። እንተዘይሰሚዓ 10 ሜትሮ ቅርብ በል ንቐድሚት፣ 20 ሜትሮ ርሕቕ ኢልካ ማለት እዩ። ያ ሓቢብቲ፣ ሎማዓንቲ ድራርና እንታይ እዩ በላ። እንተ ደይሰሚዓ ኣብ 10 ኺድ ኢልዎ። ስለዚ ካብ 40 ሜትሮ እናቐረብካ፣ እናቐረብካ፣ እናቐረብካ ኣብ መጨረሻ 10 ሜትሮ ርሕቕ ኢልካ ኣብ ቅድሚኣ ማለት እዩ። ኣንቲ ሰበይተይ ሓቢብቲ፣ ሎማዓንቲ እንታይ ኢኺ ድራር ጌርክልና በላ እሞኒ፣ ሽዑ እንድሕር ደይሰምዐት እዚኣ ናብ ዶክተር ክትከይድ ኣለዋ። ቀርር ሽዑ ናብ ዶክተር ትኸይድ ኢልዎ። ሕራይ ኢሉ መጺኡ ሰብኣይ ዓላ ጡል ይብላ ኣሎ። ያ ሓቢብቲ ኢልዋ 40 ሜትሮ ርሒቑ ኣይመለሰትን። እንደገና ቅርብ ኢሉ፣ ያ ሓቢብቲ እንታይ ኢኺ ሎማዓንቲ ጌርክልና? ኣይመለሰትን። ኣብ 20 ርሒቑ፣ ኣብ መጨረሻ 10 ሜትሮ ርሒቑ፣ ኣንቲ ሓቢብቲ ኢልዋ፣ ሎማዓንቲ ድራር እንታይ ኢኺ ጌርክልና ኢልዋ። እንታይ ኢኻ ኾንካ ኢላቶ። እዚ ሕቶኻ ኣርባዕተ ግዜ ኢልካ ኣርባዕተ ግዜ መሊሰልካ። ዋይ ትሰምዕን ዲኻ ኢሉ። ምሽ ያኒ ላሕም መሽዊ እየ ገይረልካ ዘለኹ ኢለካ ኣርባዕተ ግዜ መሊሰልካ ኣይትሰምዕን ኢላቶ። ለካ እቲ ነቕስ ኣብኡ ነይሩ፣ ኣብኣ ኣይኮነን ነይሩ። ايش الفائدة من هذه القصة؟ እዚ ቅሳ እዚ እንታይ ኢሎም፣ ሓደ ሰብ ቅድሚ ንኻልእ ሰብ ምትሃሙ ቅድም ነብሱ ክርኢ ኣለዎ። ነብሱ ጉድለት ኣለዎ ድዩ? ጉድለት የብሉን። ብድሕሪኡ ነቲ ብጻዩ ዘተህም እምበሪ፣ እቲ ጉድለት ኣባኻ እንከሎ ናብ ካልእ ክትሓስብ የብልካን ይብል። ብኻልእ ኣዘራርባ ሕጂ ሰብኣይን ሰበይትን ምሳሌ ክበኩም፣ ሰብኣይን ሰበይትን ብሓንሳእ ይነብሩ። ሕጂ እንታይ ይብላ ንሱ? ያ ኣኺ እዛ ሰበይተይ ወላ ሓቢቢ ኣይትብል፣ ወላ ኣይትሕዘካ፣ ወላ ኣይትስዕመካ፣ ወላ ሓንቲ ገለመለ ስቕ ኢላ ኣንቲ ፋራ እያ ገለመለ ይብል። ለካ እቲ ጉድለት ኣብኣ ኣይኮነን ዘሎ፣ ኣብኡ እዩ ዘሎ እቲ ጉድለት። ካልሲ ምስ ለበሶ ሓሙሽተ መዓልቲ ይወጽእን እዩ፣ ሊኣኑ ይሰግድን እዩ። በስቢሱ እዩ እቲ እንታይ ይበሃል። ዳሕራይ ኮልጌት ገይሩ፣ ሲዋክ ገይሩ ይፈልጥን እዩ። ሽጋራ ሰቲ እዩ። እቲ ካናቴራ ናይ እንታይ ይበሃል፣ ናይ ውሽጡ ሙምኪን ሰሙን ኣይቀየሮን፣ ክልተ ቀን ኣይቀየሮን። ስለዚ እቲ ጉድለት ኣብኡ እንከሎ ተኾሚሩ፣ እዛ ሰበይቲ ስኢላ ፋራ ኣይትሓቑፈካ ኣይትስዕመካ ገለ ይብል ኖ። ኢዘን ቅድም ናህና ዔብ ንርኢ፣ ብድሕሪኡ ናይ ካልእ ሰብ ዔብ ንርኢ ይብል። ولذلك يقول الشافعي، الإمام الشافعي: قبيح من الإنسان ينسى عيوبه ويرى عيبا في أخيه قد اختفى، ولو كان ذا فضل لما عاب غيره وفيه عيوب لو رآها بها اكتفى. ሓደ ሰብ ዔብ ናሁ እንድሕር ሪኡ ዓብዪ ንዕማ እዩ ወላሂ፣ ዔብ ናህካ እንድሕር ትፈልጥ ኮንካ። ስለዚ እዚ ሰብ እዚ ንሰበይቱ ጸማም እናበለ ከተህማ ቀንዩ፣ ለካ እቲ ጉድለት ኣብኡ እዩ ዘሎ ይብሉ። ጠይብ፣ ኣብ ሳልሳይ ክወስደኩም እየ። ያእኽዋና፣ ሰባት ረቢ ዝሃቦም ሰባት ኣለዉ፣ ብዕልሚ ጸብለል ዝበሉ፣ ብትምህርቲ ጸብለል ዝበሉ፣ ብሃብቲ ጸብለል ዝበሉ ሰባት ኣለዉ። ወላኪን ወዲ ሰብ ንኣብነት ከም ብዓለም ንውሰድ፣ ሓደ ዓለም፣ ዓለም ሙሉእ ዘስተፈደ ካብኡ ዓለም ይህሉ። ሕጂ በቲ ዒልሙ ክንደይ ሰብ ክፍይድ፣ ክንደይ ሰብ ክጠቅም፣ ንክንደይ ዓመት ጸኒሑ ምንም ነገር ኣይተባህለን። ሓንቲ መዓልቲ ሓንቲ ጌጋ እንተ ተጋግዩ ግን እዚ ኩሉ ሰብ ኣብ ርእሱ ይወርድ። ኣሃ ሸኽ ከለ ከምዚ እንዲ ገይሩ፣ እወ ሰሚዕካ ዶ? እወ ከምዚ እንዲዮም ኢሎሞ። ይሄ ሰሚዕካ ዳ? እወ ሰሚዐ ኢሎሞ። ይሄ ከምዚ ነቲ ሓንቲ ጌጋ ሸተት ኢሉ ዝወደቐላ ንዓኣ ዘኪሮም እዚ ኩሉ መሓስን ናቱ ይርስዕዎ ኢሎም። እንታይ ኢሎም? ሰቀጠት ሸጀራ ፈሰሚዐ ልኩሉ ሰውት ስቁጢሃ። ኦም እኮ እያ ወዲቓ፣ ምስ ትወድቕ ከላ ኩሉ ሰብ ሰሚዕዋ፣ እታ ኦም ወዲቓ፣ እታ ኦም ወዲቓ፣ እታ ኦም ወዲቓ ኢሎም። በይነማ ካነት ተንሙ ካሚለተን ለም የስማዕ ለሃ ኣይ ሸይ፣ ለም የስማዕ ለሃ ኣይ ሸይ። ክትዓቢ እንከላ እታ ኦም ማንም ሰብ ኣይተዛረበላን። ትዓቢ ኣላ፣ ማሻኣላህ፣ ጠጢዓ፣ ፍሬ ኣውጺኣ፣ ገለ ኮይና፣ ጎቢዛ፣ ኣይተዛረበን ሰብ። ክትወድቕ ከላ ግን ኩሉ ሰብ ተዛሪቡ። ሌሽ? መፋድ ናይዚ ፋኢዳ እዚ እንታይ ኢሎም? ኢትዮጵያውያን ክምስሉ ከለዉ፣ የወደቀች ዛፍ ፋስ ይበዛበታል ይብሉ። ያኒ ዝወደቐት ኦምሲ ፋስ ይበዝሓ ኢሎም። ማንም ሰብ መጺኡ ጭፍጭፋ ነታ ዝወደቐት እንታይ ይበሃል። ስለዚ የጀማዓ ወዲ ሰብ መጀመርያ ካምል የለን። ካምል ፍጥረት የለን ኣብዚ ዱንያ። ተማም? ኢላ ኣን የኩኑ ልኣንብያ። ስለዚ እስኻ ሓደ ዓለም ንክንደይ ሰብ ክፍይድ ጸኒሑ፣ ክንደይ እንታይ ይበሃል ኣጅሪ ሰጂሉ ከብቅዕ፣ ኣብ ህይወቱ ሓንቲ ንእሽተይ ዘላ ተረኺባቶ፣ ብኣ ሒዞም ወርሒ ክልተ ወርሒ ዘጸልምዎ ሰባት ኣለዉ። ኢዘን ከምታ ሸጀራ ከይንኸውን፣ ሸጀራ ክትዓቢ ከላ ንኣዳ፣ ክትወድቕ ከላ ከኣ ተዛረበላ፣ ላኪን ክልቲኡ ደኣ ትዘክር እምበሪ ኣብ ምውዳቕ ጥራሕ ኣይትዘክር ይብሉ። ኣብ ራብዓይ ክወስደኩም እየ። የቁል ላ ተተኣለም፣ ላ ተተኣለም ኢዛ ኣንከረ ኣሓድሁም ፈድለክ ዓለይህ። ሓደ ሰብ ጽቡቕ ዝገበርካሉ፣ ክንደይ ያኒ ሰናይ ግብሪ ዝገበርካሉ፣ ክትሕግዞ፣ ክትረድኦ፣ ምስኡ ጎኑ ኾንካ ከተብል ጸኒሕካ፣ ደሓር እቲ ፈድል ናህካ ርስዖ። ኣብቲ ኸይዱ ይሓምየካ፣ ኣብቲ ኸይዱ የስተናእሰካ። እዚ ኩሉ ንዕኡ ክትብል ክንደይ ነገራት ጌርካ፣ ኩሉ ይርስዖ። ማ ተተኣለም፣ ብዙሕ ኣይትሸገር፣ ቅር ኣይበልካ ኢሎም። ሊኣነሁ ኢሎም፣ ሊኣነ ኣድዋእ ኣሸዋርዕ ቱንሳ ፊ ነሃር። ሳሕ ወለ ላ ኢኽዋ? ለይቲ ነዚ ከተማ ባዕ ኣቢሎም ንዝሓድራ መብራህትታት ቀትሪ ዝዝክረን ሰብ ኣሎ? ቀትሪ ሓደ ሰብ ኣይዝክረን እዩ። እተን ኣብ መዓልቲ ከኣ ጸሓይ ባዕ ኣቢላ ተትውዕል ነዚ ገዛ፣ ለይቲ መን ይዝክራ? ወላ ሓንቲ ይዝክራ። ናይ ጸሓይ ፈድሊ ቀትሪ ትዝከር፣ ለይቲ ይዝከርን እዩ። ናይ ከዋኽብትን ናይ ሉችታትን ኣብ ዓዲ ዘሎ ዘብርሆ ነቲ ዓዲ ከኣ ቀትሪ ኣይዝከርን እዩ። ስለዚ ናህካ መሓስን፣ ናህካ ጽቡቕ ነገር፣ ናህካ ያኒ ምሕጋዝ ነዚ ሰብ እዚ እንተረስዓልካ፣ ረቢ ዘይርስዕ ኣሎ። ኣብ ረቢ ሰጅሎ። በል ኣነ ክነግረኩም፣ ወላሂ እኽላስ እንታይ ኢሎም፣ እኽላስ፣ ብዛዕባ እኽላስ ክዛረቡ ከለዉ ዑለማ፣ ተንሰ ኩሉ ሸይ ወላ ተጥሉብ ሻሂደን ሊዓመሊካ ኢላ ኣላህ ስብሓነ ወተዓላ። ረቢ ይፍቶ፣ ካልእ ግን ኩሉ ፈድል ናህካ ይረስዓዮ። ምኽንያቱ ንስኻ ንረቢ ኢልካ እንድሕር ጌርካዮ፣ ዝህበካ እዛምካ ጻማኻ ዝኸፍለካ ረቢ ጥራሕ እዩ ንብል። ጠይብ። ጠብዓን እዚ ዝዛረቦ ዘለኹ ኩሉ ኣብ ምድሪ ዘይወድቕ ናይ ዑቐላእ ዘረባ እዩ። እንታይ ኢሎም ኣብ ሓሙሻይ ክወስደኩም እየ። ኢዛ ኣራዳ፣ ነዓም፣ ኣራዳ ረጁሉን ተጥሊቀ ዘውጀቲሂ፣ ሰበይቱ ክጥልቕ ምስ ደለየ ሰባት መጺኦም ኢሎሞ፣ ማ የሱኡከ ሚንሃ፣ ብኸመይ ዝበለት ቆንጆ፣ ከመይ ዝበለት እንታይ ትበሃልሲ፣ ንምንታይ ትፈትሓ ኣለኻ ኢሎሞ። ቃል ኣልዓቅል፣ ያዕኒ ሰብኣይ፣ ማሻኣላህ፣ ዓቅል ዝኾነ ሰብኣይ እንታይ ኢሉ? ላ ኣህቲኩ ስትረ ዘውጀቲ። ንዓኹም ዝምልከተ ነገር ኣይኮነን። ሰበይተይ ምሳይ 10፣ 15 ዓመት ዝገበረት ናታ ስታር፣ ናታ ዔብ ከውጽእ ፍቓደኛ ኣይኮንኩን ኢልዎም። ፈለማ ጠለቀሃ፣ ምስ ጠለቃ ወርሒ፣ ክልተ ወርሒ፣ ሰለስተ ወርሒ ምስ ሓለፈ፣ ንምንታይ ጠሊቕካ ኢሎም ሓቲቶሞ። ካልኣይ ከይጠለቐ ሓቲቶሞ፣ ሕጂ ኸኣ ንምንታይ ጠሊቕካ ኢሎም ሓቲቶሞ። እንታይ ኢልዎም? ቃለ ማ ሊ ወሊልከላም ፊማ ሳረት ኣጅነብያ። ንዓይ ሕጂ ኣጅነብያ እያ እሳ። ንዓይ ትብጽሓኒ ኣይኮነት። ስለዚ ብኣጅነብያ ምዝራብሲ እንታይ እሞ ጥቕሚ ኣለዎ? ሱቕ ደይትብሉ ንስኻትኩም? ከይፈታሕክዎ ሓቲትኩምኒ፣ ንኣነ ክሰትራ እየ ዝደሊ ኢለኩም። ምስ ፈታሕክዎ ሓቲትኩምኒ። ሕጂ ብዛዕባኣ ምዝራብሲ ብሓንቲ ኣጅነብያ ምዝራብ እዩ። ጠልቀፍቀፍ ማለት እዩ። ኣብ ዘይምእታው ምእታው እዩ። ስለዚ ግደፍዋ መስቱራ፣ ግደፍኑ መስቱራ። ኸላስ ተጠለቕና፣ ተጠለቕና፣ ናታ ረቢ ሃባ ኢሉ እቲ ዓቕሉ ራጅሕ ዝኾነ ዓቕሊ ተጠቒሙ ንዖም ኣሕፊርዎም ተመሊሶም ማለት እዩ። ያዕኒ ሰብኣይን ሰበይትን፣ ላኪን ንሕና ንሪኦ ሕጂ ከምዚ ኣይኮነን። ሰብኣይን ሰበይትን እንድሕር ተፋቲሖም፣ ወላሂ ልዓዚም የተራሸቃኒ ማሻኣላህ፣ እሳ ናታ ተውፅእ፣ ትደጉሉ ዝነበረ ሕማቕ ነገር ንሱ ናቱ የውፅእ፣ ቤተሰብ ይኣትዉ፣ ኩላ እታ ዓኢላ ትፈሓም፣ ኸላስ ሓዊ ይኣትዋ። ኣብ ምንታይ እዚ? ጠላቕ ረቢ ኸሊቑ፣ ዘዋጅ ረቢ ኸሊቑ። ያዕኒ ብሰናይ መዓልቲ፣ ያዕኒ ካብ ኣቦኣን ካብ ኣዲኣን ጠሊብካያ፣ እሰይ ኢልካ ሓቒፍካ 10 ዓመት ሓቢብቲ ሓቢቢ እንዳተባሃልኩም ነይርኩም። ሓደ ነገር ተረኺቡ ሕጂ ምስጢር ናታ ከተውፅእ ወይ እስኺ ምስጢር ናታ ከተውፅእሲ ስድነት ናብ ዘይማዕረገ ውዱቕ ኣዘራርባ እዩ እዚ ነገር እዚ። እዚ ክንገድፎ ይግባእ። ፈቲሕኻዮ፣ ወሰላም ዓለይኩም። ንዓኻ ናህካ ሃብካ፣ ንዓኣ ድማ ንዓኣ ዝኸውን ይሃባ። በዚ ነገር ክዕጾ ኣለዎ። እዚ ዕሽራ ሓንቲ እንሶላ ትኸድነኩም ነይራ። ሓቂቀተን ኩሎም ሰብኣይን ሰበይትን ይሰምዑኒ ኣለዉ ሕጂ። ኣነ ምስ ሰበይተይሲ ኣቦኣን ኣዲኣን ክሪኦ ዘይክእል ዓውራ፣ ኣቦይን ኣዲኤን ክሪእዎ ዘይክእሉ ዓውራ ተሓቋቒፍና ሓንቲ እንሶላ ትኸድነና ነይራ። ሕሹኽ እናበልኩ፣ ያ ሓቢብቲ እናበልኩ ክንደይ ምስጢር ነግራ ነይረ። ሕጂ ሸይጣን ኣትዩ ምስ ተባኣስኩ ምስጢራ ከውፅእ፣ እዚ ሰብኣይ ኣይኮነን። ወላ ንሳ እውን ከምዚ እንድሕር ተብል ኮይና ሰበይቲ ኣይኮነትን ኢና ንብል። ናዓም፣ ኣብ ሻድሻይ ነጥቢ ክወስደኩም እየ። ሓደ ግዜ كان واحد أمير المؤمنين اسمه هشام ابن عبد الملك. هشام ابن عبد الملك ሓደ መዓልቲ ሓንቲ ማኢዳ ገይሩ ሰብ ጸዊዑ፣ ያኒ ሸውዓተ ሸሞንተ ኮይኖም ኣብ ማኢዳ ይበልዑ ነይሮም። ካብቶም ዝበልዑ ዝነበሩ ምስቲ ኣሚር ሓደ ኣዕራቢ ነይሩ። ኣዕራቢ ማለት ሃገረሰብ ማለት እዩ። ተማም፣ ንሕና ግን ንጋገ ኢና ኣብ ሓበሻና፣ الأعراب أشد كفرا ونفاقا። እዞም ዓረብ ረቢ ኢልዎም እንድዩ፣ الأعراب أشد كفرا ونفاقا። الأعراب هم ሃገረሰብ ባድያ ማለት እዩ። ሓደ ካብቶም ሃገረሰብ እዩ። ምስዚ ኣሚር ኮይኑ ኣብ መኣዲ እናበልዑ እንከለዉ እቲ ኣሚር እንታይ ኢልዎ? ኢልዎ፣ يا فلان ኢልዎ፣ نعم، نح عنك الشعرة። ኣብቲ ትበልዓ ዘለኻ ምግቢ ሓንቲ ጨጉሪ ኣላ፣ ኣልግሳ ኢልዎ። እቲ ኣዕራቢ ምስ ረኣየ ኢልዎ፣ يقول والله ካብ ሕጂ ንዮ ምሳኻ ኣይበልዕን ኢልዎ። وإنك تلاحظني ملاحظة دقيقة من يرى الشعرة في اللقمة። ያዕኒ ንስኻ ክበልዕ እንከለኹሲ ኩሉ ትከታተልኒ ኣለኻ፣ ሓታ ጨጉሪ ኣብቲ ዝበልዖ ርኢኻ ኢልዎ፣ ምሳኻ ኣይበልዕን እየ ድሕሪ ሕጂ። هذا ليس من أدب الطعام። ሓቁ እኮ እዩ። والله ሓቁ። حقيقة أنا أقول لكم صراحة، آداب الطعام ተባሂሉ፣ ያኒ ክንመሃር ይግባእ ካብ ኣሳሱ። ሰብ ኢሎም ክበልዕ እንከሎ፣ ክንበልዕ እንከለና ኩልኩል ነገራት ኣሎ። ሓደ ኢሎም ሰብ ክበልዕ ከሎ ኣፉ ኣይትርእዮን ኢኻ። ንምንታይ ተሕፍሮ ኢኻ? ካልኣይ ነገር፣ ሰብ ክበልዕ እንከሎ ብየማኑ ክበልዕ ኣሎ፣ ኣብቲ ጥቕኡ ዘሎ ክበልዕ ኣሎ። ካልኣይ ናብዝን ናብዝን ክኸይድ የብሉ፣ ናይ ስድነት ናይ ቆልዑ ክኸውን የብሉን። ካብቲ ኣዳብ ናይ ጣዓም ኢሎም፣ እንድሕር ጸጊብካ ንስኻ ምስ ሰብ ትበልዕ ኣለኻ፣ እንድሕር ጸጊብካ ኣልሓምዱሊላህ ኣይትበል ኢሎም። ንምንታይ ኣልሓምዱሊላህ ማለት፣ ከላ ኣነ ቀዲምኩም ጸጊበ፣ ንስኻትኩም በላዕቲ ገና ኣይወዳእኩምን፣ ኣነ ግን ጸጊበ ማለት እዩ ኢሎም። ካልኣይ ነገር፣ ኣብ ቅድሚ ሰብ እናበላዕካ እንከለኻ ኣይትጉሳዕ። ምጉሳዕ እንተመጺኡካ ከልክሎ። ንምንታይ? ጽያፍ እዩ፣ ጽቡቕ ኣይኮነን እቲ ዝበልዕ። ዳሕራይ ኢሎም ክትበልዕ እንከለኻ ኣፍካ ኣይትኽፈት። ያ ጀማዓ፣ እዚ ነገር እዚ ኣብ ሳይንስ ኣይትረኽብዎ፣ ወላ ኣብ ባዮሎጂ ኣይትረኽብዎ። هذا يعني تعليم أفضل الخلق هو نبينا محمد صلى الله عليه وسلم። ክትበልዕ እንከለኻ ኢሎም ኣፍካ ኣይትኽፈቱ። ወላሂ ኣነ ገሊኦም ኣለዉ ዝበልዑ እናበሉ በልዑ ኖ፣ እቲ ውሽጢ ዘሎ መግቢ ኩሉ ይረኣየካ፣ ድሓር ይዕጾ ክስታይካ። ሳልሳይ ነገር፣ ክትበልዕ እንከለኻ እንተ ደኣ ተኻኢሉ ብሰለስተ ጻብዕትኻ ትበልዕ። توفير عجيب جدا والله። ሰባት ክበልዑ እንከለዉ ርኢና፣ ኣነ ሓደ ሓደ ግዜ እንታይ እዮም እዚኦም ሰብ ዲኻ ትብል። ነዛ እንጀራ ርኢኹም ኣለኹም? ኣብ ኣርባዕተ እዮም ዝገብርዋ። ጥቕልል፣ ጥቕልል፣ ጥቕልል ኣቢሉ ነቲ ክስታይ፣ ነቲ ዝግኒ እኮ እዩ ከምዚ ገይሩ እዩ ዝበልዖ። ኣበይ እዩ ዘእትዎ፣ መን እዩ ዳይጀስት ዝገብሮ ኣይፈልጥን። ገሊኦም ኣለዉ ሩዝ ፉል ክበልዑ ከለዉ ዝመጥዓም ንሪኦም ሎ ነዛ ባነሲ ኣብ ኣርባዕተ ከምዚኣ ገይሩ ኩዕል ኩዕል ኣቢሉ ነቲ ዓደስ ወላ ገለ ከምዚ ገይሩ በልዕ። ሓታ صحيا ጽቡቕ ኣይኮነን። ንዝርእየካ ሰብ ጽቡቕ ኣይኮነን። ዲንየን ጽቡቕ ኣይኮነን። ኣኽላቅየን ምሩኣተን ጽቡቕ ኣይኮነን። በልዕ እንከለኻ ምጡን ኣበላልዓ፣ ኣብ ሰብ ዘየሕፍረካ ኣበላልዓ ትበልዕ። ጠይብ፣ ብድሕሪኡ ኣብ ሸውዓይ ከእትወኩም እዩ ሕጂ። جاء رجل إلى أحد الحكماء وقال له إني تزوجت امرأة። ተመልከቱ ኣሕዋት፣ ሓደ ሰብ ሓደ ነገር ክገዝእ ከሎ ንምንታይ ይገዝኣ ኣሎ እዚኣ ዓላማኣ ክፈልጥ ኣለዎ። እዛ ማይክሮፎን እዚኣ እንድሕር ገዚኤያ እንታይ ዓላማኣ? ክዛረብ ከለኹ እቲ ድምፂ ኣዕብያ ከተብፅሓለይ እሳ ነታ ክስታያ። ጠይብ፣ እዛ ማይክሮፎን እዚኣ ስኒ ወላሂ ቀጠልያ ኮይና ወላ ደስ ኣይበለትን። ሽተኸለ ቀጠልያ ቀይሕ ኮይና፣ ኣልሙሂም እቲ ድምፂ ጥራሕ ተብፅሓዮ። እዛ ማይክሮፎን እዚኣ ሲ ያዕኒ እቲ እግራስ ወላ ፅቡቕ ኣይኮነን፣ መልክዕ የብላን። ሽተኸሉ ሃደ መልክዕ ናይ ማይክሮፎን። እቲ ቀንዲ ሃደፍ ናይዚ ማይክሮፎን እዚ ድምፅኻ ናብ ህዝቢ ከብፅሕ እንድዩ። ኣብኣ ረክዝ። እንታይ ኮይኑ መሲልኩም? رجل جاء إلى أحد الحكماء فقال له إني تزوجت امرأة ووجدتها ما شاء الله ኢሉ تقية نقية صوامة بالنهار قوامة بالليل جميلة ذات حسب ونسب። ሓንቲ ዝወፅኣ የብላን። ካብ ሽሕ ትመርፃ ጓል ረኺበ ኢሉ። በስ ሓንቲ ንእሽተይ እንከን ኣለዋ ኢልዎ። እንታይ ኢልዎ? ሽወያ እግራ ሕንክስ ትብል እያ ኢልዎ። እንታይ ኢልዎ ተዓለም ፈይትኩም? إذا كنت تريدها للمسابقة، مسابقة جري يعني ማራቶን፣ ኣይትመርዓያ ኢልዎ። ንዑ ጥራሕ ዘይትጠቅም። ንምንታይ ትምርዓዋ ኣለኻ? ሰበይትኻ ትከውን ወይ? እንተ ደኣ ንሙሳበቃ፣ ያዕኒ ናይ ጉያ ቅድድም ድሕር ደሊኻ፣ ኣይትጠቕመካን ኢልዎ። እንታይ እዩ እዚ? ሓደ ሰብ ሓደ ነገር ክገዝእ ወይ ሓደ ነገር ሰበይቲ ክትምርዖ ከለኻ ንሓዳር ዲኻ ደሊኻያ ወይ? ኸላስ፣ እቲ ንሓዳር ዘድሊ ነገር እንድሕር ኣማሊኣ ተመርዓዋ፣ هنيئا لك። ካልእ ግን ጨንፈራት ምስኡ ዘይተሓዝ ነገር ኣይትምጽእ፣ ምኽንያቱ ክትጠፍእ ኢኻ። ጠይብ፣ ኣብ ሻሙነይቲ ክወስደኩም እየ። ኣቶ ኢብሊስ ሸይጣን፣ مع أنه ملعون مطرود من رحمة الله، والله سبحانه وتعالى يغضب عليه، والناس جميع ኩላህና ንጸልኦ ኢና ኢብሊስ። ግን ሓንቲ ሓቂ ነገር ተዛሪቡ ኢብሊስ። እንታይ ኢሉ ኢሎሞ? قال إبليس العجب كل العجب من ابن آدم يحبون الله ويعصونه ويبغضونني ويطيعوني። ስብሓንላህ፣ ንረቢ ኩሉ ሰብ ዝፈትዎ፣ ፈትዎ፣ ፈትዎ፣ ረቢ ንፈቱ ይብሉ። ላኪን ነቲ ዝፈትዎ ክዓስይዎ ውዕሉ ሓድሩ። ንዓይ ሸይጣን ረቢ ልዓኖ ኢሎም ዝጸልኡኒ ምሽ? ላኪን 90% ጣዓ ናተይ ክኸዱ ትሪኦም። ኣይገርመኩምን ዶ ኢሉ። ገርም እምበር ወላሂ። يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل. ክቡራት ተኸታተልቲ መደብና፣ ንሎሚ ዘቕረብናልኩም ትሕዝቶ በዚ ድምደም። እንሻኣላህ ኣብ መጻኢ ከምኡ ተመሳሳሊ ፕሮግራማት ስጋብ ንረኽበኩም ደሓን ቀንዩ እንሻኣላህ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته. يا سالكا سبل المعالي مخلصا ترجو من الرحمن رفعة منزلي، شمر وكن للعلم دوما طالبا، لا تيأسن ففيه عذب المنهل.